سلام كميت صنيحكم تخاتلت سينما سمرة نمبل 15 مدرخ تنتانة زور فرنسا حيزنا خمتلو متقريبنا لنا فلما كلهم تخاتلت سينما سمرة لايك مقبار نزمدب مسانا جمرو كمون حدشتي دخونكم نزمدب سابسكرايب بمقبار سينما سمرة اب وشتن وطن اب حدا مقادت اميرا نسبورتا هاجرنا اتعبن كوم دما تكات تقدمتن تكات اسلطنتن اب حدا مدب اميرا ولا حتى بمقبار اب سرح التركب كم كلاتنا نزا مدب اب معباي اذا يتكب مبال نزي نكايد زلنا كمتي لمد شير لايك سابسكرايب بمقبار مسانا تفلمو بمزخخر كمون كاب غزي ناب غزي ابتو غبرو دلخم سينما سمره اما باي كمزغنا اين حلفن مغنياتو مدبكم مدب سينما سمره كاباخم ناباخم باخم سلازخونت سبورت هاجرنا دما كمزنري دلنا اب غزي ناب غزي اما باله زركب زلو سينما سمره دما اجيغ اسبسيبا نسبورتن معبال تداليا ابزر على درجه نمبصح تسرح كمخانا قصالي نزل مدبزي لعتا بيويلنا نلابو دما نتي اوشتن وصان زركب حزبي اب حدا معدت اميرا وعلو كمي كم زنبره سبورتي هاجرنا حبريتا اتهب مدب كم مخانينا سلازي تنتان ابي الهابتم مسانا اب غزين ساعتون اب استوديو ترغيب له كمي كم زنبره وعلو بالعسرت حامشت زور فرنسا دما حبريتا كافلناي فلما ابيل كمي ويلكا انقعد حن مصخه سيابير مسكن انقعد حنصنا حساندي صبق تخاتلتنا بالعسرت حامشت وعلو نمكتل لايك جيروم مدوم جميرو مالو سغاون تنتانخا ختقصل كيف قدلك هراش عندي حوينا لو ما انت حجي ناي حوس عقبته يعني راتا مدرخ ونوس عقبيو كنكا كفلالي كون سلازخل مالي قمتاتنا هنقمت كلنا انتهينا لنا بريك اوي كهلو خاليو اتهم ناي شوكا تقادمتي كاندي كروح لازقوبهم نتا اب منغوت وهاب ناي نطبي حنصاص نعايم كتقوم لازقوبهم يلنا نيرنا اموداتا كن كافتون بريكاوي زغبرون اقم زترخبه تقادماي كيرو خعوت كم زخل فلوتي نيرو نزخا تطقيمهم اليوم بزغبا اجي امنا لما عندي كاب تتصبارقو تقادمتي كنتقسرا خوينا نابنت كابزن كلن معالتاتي جيلان الا فيليب رودريغيز ساربرايز كوينو يوم قريبهم ب4 دقيقه كباب 4 دقيقه يو احويو رودريغيز ابناي توب 10 بن هيلي قمتيلو اب تاشعي درجه اتيدلو قال كونن ولا قدفو خلوسي افتو موداتا تا بيلوتون مولو ب اف اديوكيشن كتتحذر انا يا مخنيات كاسيو زيتاتن كال امونغون ابنت كود دليم نيرو حجلو ما انتيتيوم ناي اب قطليا ماليا زوادرو تقادمتي كود دليت نيرومي فتينويم بفلاي جوناتا ميلانسي مستقداميتي نيرو كن اتي كونتات نايتي تسرع زنبر مدرخ اب اندون كمخانو متان قربكاتهم قدمي زخودو تقادمت خا مبزحتهم اب جي سي وي اب ناي منغدي اب كوم عينت عقبتات كاخدمو عزخول تقادمت خمخانهم او سل بزغبرو فتنت كتصاورو زي قال خون خل اندحريت كغوتات رينايوم فولي نايزا لو ما انتي سفلي زراناي نغركا نتي كنزار بول زقننا اب مودات زلنا سكفتات كا مليسو اغولي حجر كا ببزح قصري لما عند خارينا مالتي ግን ጽቡቅ ነገር ኮይኑ بصبو تغلاغيلهم كلهم تسيئهم كلهم كقصلو ውድድሮም አይተሸገሩን ጁሊያን አላ ፊሊፕ ኮፊሉ ምስራናዮ እንታይ ኾውን ኢልና ተሻቂልና ነርና ግን ተሲኡ ውድድሮ ቀፂሉስ ዝበለፀ ውፅኢት ከማን ከምጽኺሉ ሰለስተ በልጅማውያን ተሰሪዖም ንኸያቱ ከማን ዝዓንቀፀ ንሱ እዩ لك 50 زرعنا في سبرينت بقى انا بحقي بولت كوين يقريبو نفان ارت قليل سايكونن تصاوي يكونن زنبر تا سبرينت ستو سبرينت خم دغوري زردان عيغنا وجلان على فليب صبق منا نيرو كن اتي كلت يوم تقادمتي تيم ويلانس قديمو خيد طرح ديكونن زن صفلهم غاب غفيحو بالحري دما فيكتور كامبر ارت خانه تالك تا بالحري صنحت بعلفان ارت لك خلقوم كلون عامز ميزو خاصو امطمات كلو غريفهم كيدو سون صبيب غابي كن كل غزي عوت
እዚኦም ክልቲኦም ምስ ኣተው ሽዑ ነታ ግሩፖ መሪሑ ግሩፕ ሊደር ኮይና ኣትዩ ማለት እዩ ሕጂ እዚአን ነይረን ፍሉይ ነገር ካልእ ኣይነበረን ማልያታት ከም ዘለዎ እዩ ሳይ ኮይኑ እቲ ሜዳ ብዙሕ ዝፈላለዩ ሜዳ ኣይነበረን ግን ኣብ ናይ ስቴጅ ውሕዱስ ቀሊል ኣይኮነን ቤልጅም ሓምሻይ መድረክ ትረክብ ኣላ ማለት እዩ ሎማዓንቲ ከምኡውን ቲም ኤሚሬትስ ኢኻ ከምኡ ሕጂ እዚታት በቃ ኣብቲ ዝነበረ ካርታ ናይቲ ናይ ዓወታት ናይተን ጋንታታት ይኹና ወላ ናይ ብማልያ ብሃገራት ንዑ ይፈላለዩ እምበር ካልእ ዝረኣናሉ ነገር ኣይነበረናን ሳንዲ ሓወይ ጽቡቕ ኣቤል ክጅምር ከላታ መደብ ናይ ብሓቂታ ናይ ስፕሪንት ንዕኦም ተርብሕ ተባሂላ ኣብ ተሰርዐት ክወፁ ርኢና ኢና ሚላን ወፂኡ ቫንደርፑል ከምኡውን ናይ ብንያም ዱንጉል ካብ መውፃእ እውን ኣስዒብ እዩ ካብዚኦም ግን ቫንደርፑል ጥራሕ ምስቶም 15 ንቕድሚት ከይዱ እታ ተድልዮ እውን ኣብ ሕሳቡ እቲዋ ብዛዕባ ዞም ሰለስተ ዝነበረ ኣብኣ ረብሖኦም ከመይ ረኺብከ ሕጂ ኣብዚ ዋላ ኣብዚ ከምዚ ዓይነት ኣክቲቪቲ ዘይሳተፍ ዘሎ ቲም ሜርለር ይመር እቶም በዓል ቢንያም ግርማይ ዋላ ቫን ጃናታን ሚላን ከማን ብትክክል ይፍትኑ ኣለው ክፍትኑ ከለው ምናልባት ሕጂ ቢንያም ሕጂ ቀልጢፉ ክኸይድ ይግብኦ ነይሩ ሎማዓንቲ ሕጂ ምስኦም ከይድ ነይሩ እንተዝኸውን ካብቲ ሃልክታት ምድሓነ ነይሩ እቲ ዘውዓለ ከዓ መውዓሎ ማለት እዩ ኩሎም ካቶም ዝኸዱ ኣይወድዎን ዋላ ንኣብነት ኣርኖ ዴሌኮ ከይዱ ግን ኣይወድኦን ዋላ ከይድካ ንቕድሚት ትውድእን ደይትውድእን እሱ ክሳይ ፀንሓካ ካልእ ትረፍ ግን ኣብቲ ናይ ቀጠልያ ማልያ ዘሎ ነጥቡ ከመሓይሽ ምኽኣለ ምናልባት ካልእ እውን ክርከብ ዝኽእል ነገራት ተረኣሃልዩ ተራ ዓድላት ረኺብካ እውን ኣብቲ መወዳእታ ተውቴን ደይተኣተወሉ መንገዲ የለን ኣዝዩ ከምዚ ነዞም ናይ የሎ ጄዚ ብኣንክሮ ተገዲሶም ዝተወዳደርዎ ውድድር ኣይኮነን እዚ ንብሬክ ኣወይ ዝጥዕም ውድድር ከም ምንባሩ መጠን ምናልባት ናይ ስቴጅ ናይ ምርካብ እንተ ተረኽበስ ክፍትን ንኽእል ነይሩ ካብ ብድሕሪት ኮንካ ምስቲኦም ካብ ቅድሚትካ ዝሓሸ ነይሩ ግን እታ ኣብ መንጎ ዝነበረት ናይ ነጥቢ ትህብ ውድድር ቲም ቫንደርፑል እንዲዩ ስዒርዋ ግን ኣብኡ እቲ ኣብዚ ዓብዪ ውድድር ንኣብነት ንበል ኣብ ዓለምናት ዝበለፀ ውድድር ኢና ንብሎ ቱር ደ ፍራንስ ሓፈሻዊ ናይ ግራንድ ቱር ውድድራት ከምዚ ዓይነት ብሉፅ ዝኾነ ውዳበ የርእካ ናይ ኦርጋናይዘራት ደይኮነሲ ናይቶም ተቓደምቲ በቃ ከይተዘራረቡ እዮም ዝራድኡ ኣብኡ ከለውሲ ልክዕ ኣብቲ እንታይ በፂሖም ኣለዉ ስለ ዝፈልጡ እቶም ንዑ ዘገድሶም ተቓደምቲ ተሰሪዖም ግን ዕላማ መኸዲ ስለ ዘለዋ ሃዲማ ዘላ ጉጅለ ከዝሕልዋ ከዓ ኣይግብኦምን እዩ ዓቕሚ ተሲኢኖም ጥራሕም ክእለ እዩ ዘለዎም ሳቶም ተሰሪዖም ልክዕ ቀዳማይ ቫንደርፑል ኣይተፃብዎን ብድሕሪ ኣርኖ ዲሌይ ከማይ ተሰሪዖም ሰለስቲኦም ስቕ ኢሎም ኣትዮም ምስ ተወድአ ብድሕሪኡ ሽዑኡ እቲኣ ስራሕኻ ኣይትርስዕን እያ ስራሕኻ ከይረስዐት ክሳብ መወዳእታ ድበፅሕ እቲኦም ክፍትኑ ዝግብኦም ተቓደምቲ ክፍትኑ ጥራሕ ዘይኮነሲ ልዕሊ ኩሉ ሕጂ ከዓ ደጊመ ከምቶም ኣብ ዝሓለፈ ዘድነቕኩም ተቓደምቲ ከዓ ሕጂ ከድንቖን ቲም ዊለንስ ዓቕሙ ዝፈልጥ ተቓዳማይ ብጣዕሚ ክተድንቕ ይግባእ እዩ መስኡ እቲ ዝግብኦም መሳኽቲ ቦስ ይግቡ እዩ ልክዕ ዓቕሙ መዚኑ ክልተ ተፈናጭለን ፀናሓ ግሩፖ ልክዕ ምስ ለገባ ከምታ ናይ ካምፓን ኣርት ዝገበራ ቅድሚኡ እሱ እዩ ንዓ ተጠቂምላ ልክዕ ክልቲአን ተሓዊሰን ዝሕል ክብላ ከለዋ ነቲ ስጉምቲ ወሲዱ ጥራሕ ዘይኮነ ኣብ ነፍሲ ወከፍ ሜትሮታት ኣብ ነፍሲ ወከፍ ኪሎ ሜትር ነቲ ታይም ጋብ እናግፍሐ ኣብቲ ዝብፃሕ ኣብፅሕዎ ብሉፅ ቁመናናቱ ቀዳማይ ናይዚ ሎማዓንቲ ዝረኣናዮ ብሉፅ ቁመናናቱ እዩ ጽቡቕ ኣቤል ኣብዛ ናይ ሎም መዓልቲ እንተዳሪእና እቶም ካብ ኣብ ዝሓለፈ ቀዳማይ ሰሙን ከሳሊና ደቐነዩ ንፉዓት ተቐዳደምቲ ኢልና ንጠቕሶም ደቐነና ከም በዓል ሳይሞን ካምፓን ኣርትስ ቫንደርፑል ዝኣመሰሉ ናይ ብሓቂ ሎሚ እውን ክቕፅልዎ ንሪኦም ኣለና ብተወሳኺ ጳውሎስን ሮድሪገዝ ብፍላይ ሮድሪገዝ ኣብዛ ካልኣይ ድሕሪ ዕረፍቲ ናይ ቀዳማይ ሰሙን ክንቀሳቀሶ ንሪኦ ዘለና ግዜ ናይ ብሓቂ ጽቡቕ መፂ ኣሎ ካብዚኦም እንደገና ናይ ብሓቂ ስቶረር ብሉፅ ተፃዋታይ ናይ ሎሚ ምስ ሳይሞን ናይ ሊድል ትሬክ
ብምዃን ነታ ቀዳመይቲ ጉጅለ ክሓቕንዋን ኣብ ናይ ዓቐበት ክዕወቱን ርኢናዮም ኣብዚ ቲሙሌንስ ወላ ሓንቲ ዝወሰዶ ስጉምቲ ነበረን ካምፓናርቲ ዘለዎም ጉሩብ እዩ ነይሩ ድሒሩ ብድሕሪት መፅኡ ከምዛ ድበልከያ ምስ ተኣኻኸበት ግን ብሉፅ ቁመና ርኢና ኣብዚኣ ዘይወሰዳ ስጉምቲ ከምኡ ዓይነት ዕድል ንምሃብ እውን ገለ ክስምዐካ ክእል እሞ ኣብዚ ዘለካ ርእቶ እዚ ወላ እቲኣ ፍሊት ናይ ሎማዓንቲ ዝተዓዘብናዮ እሞ ግን ከዓ ወልክዕ ክኸውን ክእል እዩ ንብሎ ቲሙሌንስ ኮ ዝበዝሐ ኪሎ ሜትር ዓባይ ግሩፖ ብዙሕ ቁፅሪ ዝነበራ ኣጥቂዓ ዝወዓለት ጉጅለ ክትዝውር ከላኮ ከም ዘይምልከቶ ነግሮም ነይሩ ንበዓል ቫን ኣርት ድፋእ ኣቢሉ ብድሕሪኦም ደፎም ክብሪ ከም ደይኮነሲ ይሕብሮም ነይሩ ማለት እዩ ሕጂ እዚ ዋላቶም ኮሜንታተርስ ከማን ከም ሓደ ዓብይ ሾው ቆፂሮም ኣይዛረቡልን እዮም ነይሮም ምክንያቱ ክብሪ ይክእልኒ እዩ ኣብ ድሕሪት ቲም ኢሜሬትስ ሒዛቶ ነይራ ሽዑ ብሓላፍነት ወሲዳ ወልክዕ ሕግዝዋ ሓደ ክልተ ናይ ካልእ ጋንታታት ምበር ሽዑሳ ሒዛቶ ነይራ ነቲ ሓላፍነት እሱ ከዓ ኣንጻር ፀዓት ናይ ደቂ ጋንትኡ ክዝውር ኣይክእልኒ ድሕሪኡ እታ ጉጅለ እናተጓደለት ምስ ከደት ድሓር ከዓ ንኩሎም ርእዩ ምስ መዘኖም እዩ ካሃድሙ ንፍትን ነይሩ እንድዩ ኣቕዲሙ ግን ንኩሎም ምስ መዘኖም እቲ ዝመፀ ስጉምቲ ወሲድዎ እምበር ኣብቲ ዝነውሐ ጉዕዞ ክዝውር ኣይመረፀን እዚ ኮምፒታቲቭ ራይደር ግን ብትክክል ይግቦ ኢንስተረር ልዕሊ ኩሉ እቲ ነታ ጉጅለ ንክትከይድ ዝነበሮ ድሌትሲ በቃ የርኤካ ትእጋሩስ ክዕርፍ ኣይመረፀን ከምኡ ኣብቲ ዝረኸቦ ስእልታትሲ ብሉፅ ቁመና ከም ዝነበሮስ የርኤካ ነይሩ ግን ኩሉ ግዜ ስለ ብዙሕ ዝደኸምካ ንሰራሕካ እንትዕወት ማለት ኣይኮነን ኣብ መበል 11 መድረኽ ከም ዝተዓዘብናዮ ኣብርሃምሰን ዝተዓወተላሲ ቫንደርፑል ዘጥፍኦ ፀዓት ርኢና ኢና ግን ክዕወት ኣይከኣለን ቅድሚኡ እውን ከምኡ ስጉምትታት ይወስድ ነይሩ እዩ ብዓብዩ ከዓ ታሽዒት መድረኽ ሪካርድ ኮምፒታቲቭ ዝወሰደላ ሽዑኡ ዘጥፍኦ ሃልካ ጀሚሩ ክሳብ ዝውድእ በቃ ሕጂ በቲ ዘጥፍኦ ዘሎ ፀዓት ኣይኮንካን ትግምቶ ነታ ዓወት እምበር ከምዚ በቃ ዓውታት እዮም እዚኦም ተቃደምቲ እዚኦም ከም ዝበልካዮ ድፅዕሩን ድፅዕቱን ንርኢ ኣለና ተቃደምቲ ገለገለ ተቃደምቲ ከዓ ጌጋ ናይ ስታይልቲ ዘውፅኦ ስታይልቲ ዝሓሰብዎ ሓሲቦሞ ድመፁ ኣብ ባይታ ክወርድ ኣይክእልን ከምቲ ዝደለይዎ ክዕወቱ ኣይክእሉን እምበር ዝደኽሙ ተፃወቲ ዝሰርሑ ተፃወቲ ቀፃሊ ኣብ ምህዳም ቀፃሊ ኣብ ምዝዋር ዝርከቡ ዘሎ ተቃደምቲ ንሪኦም ኣለና ንሰብል ኣለና ግን ዓቕምታት ናይቶም ተቃደምቲ ከዓ ከም ዝፈላለ ከዓ ብፍላይ ኣብ ናይ ሎማዓንቲ ሕጂ ርኢናዮ ማለት እዩ ቲሙሌንሲ እቲ ክኸይድ ከሎ ጥራሕ ደይኮነ ኣገሪምንስ እቲ ምስ ከደ ኣብ ነፍሲ ወከፍ ግዜ ናወሰኸሉ ክኸይድ ከሎሲ እታ ቲም ከም ቲም ኣዝያ ብልፅ ቲም ኮይና መፅያ ከም ዘላ እዩ ዝረዳእካ ዋላ ሳቶም ከማን ሓጎሶም ብጣዕሚ እዮም ገሊፆም ምክንያቱ ይግብኦ ከም ምዃኑ መጠን ከም ውድድር ተሪኢካሲ ብጫ ማልያ ዝሓዘ ተቃዳማይ ኣለዎ ሙሉእ እታ ጋንታ ከዓ ነቲ ብጫ ማልያ ሒዙ ዘሎ ተቃዳማይ ኩሉ ዘድልዮም ክንኻ እናገበረት እያ ትኸይድ እዚ ሰብ እዚ ግን በቃ ክዕወት ኢሉ እዩ መፅኡ ሰለስትዩ ግራውንድ ቱር ከም ዝተዓወተሉ እቲ ኮመንታተር ክዛረብ ከሎ ሕጂ ክሳዕ ክንድኡ ተገዲሱ ልክዕ ከምቲ ኣብ ሃገሩ ዝገበሮ ማለት ኮ ኣብ ሃገሩ ነዚኣ ማልያ እዚኣ ንክወስድ መጥቃዕቲ ፈፂሙ እዩ ወሲድዋ ሕጂ ካብ እዚኣ መጥቃዕቲ ፈፂሙ ነዚ ዓወት ዝረኺብዎ ኣሎ ዝደለዮ ክገብር ዝኽእል እንተኮይኑ ተቃዳማይ ከዓ እቲ ብሉፅነቱ እዩ ዝረኣየካ ጽቡቅ ኣቤል ኣብ ማርቲንስ ክንምለስ ከለና ማርቲንስ ካብ ፈለማት ሒዙ ግዜ ከሲሩ ናይ ብሓቂ ግን በቶም ኣጥቂዖም ዝወዓሉ ተቀዳደምቲ ከዓ ናይ ዓቐበት ኩሉ ተሸፊኑ በታ ዝነበረታ ከዓ ቀፂላ ኣላ ኣብ ማርቲንስ ዘለካ ርእቶ ኩነታቱ ሓበሬታ ንተዓዘብቲ ስከነቶም ብፍላይ ነዚ መደብ ዘይከታተሉ ኣተኩሮ ሂብና ስለንሰርሕ ዘለና ምክንያቱ እቶም ዝተኸታተልዎ ናቶም ኣምሪኦም ኣለዉ እቶም ዘይተኸታተልዎ ግን ትለውጥታት ንምፍላጥ ማርቲነዝ በታ ዝነበራ ሎማዓንቲ ወላ ሓንቲ ነጥቢ ኣይወሰኸላን በታ ሒዝዋ ዘሎ ግን ሱሳ ኣብፅሕዋ ኣሎ በታ ሱሳ ታዲ ቦጋጫ 52 ኣርንስማን ከዓ
48 ቬንጌጋርድ 39 ውድስ 38 እናበሉ በዓል ሊፖዝ 24 በንሄሊ 20 ስቶር 19 ከምናለ ከይድሎ ማለት እዩ እዚ እንታይ ዘርእየካ ዋላቲ ዓቐበታት እቲ ሎማዓንቲ ዝወዓለ ሲ ክንደይ ነጥቢ እዩ ዝወሃቦ እተን ካታጎሪ 3 2 እጅዜን ኣብቲያ ካታጎሪ 3 ኣብ 2 10 እዩ ዝወሃብ ኣብ ካታጎሪ 5 እዩ ዝወሃብ ኣብ ካታጎሪ 3 2 እዩ ዝወሃብ ኣብ ካታጎሪ 2 ከዓ 5 እዩ ዝወሃብ እዘን ድበዝሓ ነጥቢ ዝረኸበን 25 ነጥቢ ዝረኸበለን ማርቲነዝ ሃዲሙ ሲ 8 ናይ ዓቐበት ዝተሰርዐ ቦታ ነይሩ ካብቲ 8ስ 5 ዝወሃቦ ካታጎሪ 2 ዘለዎ ተዓዊቱ 25 ብሓንቲ መዓልቲ ሓፊሱ ማለት እዩ ሕጂ ሎማዓንተስ ሓንቲ እያ ነይራ ሓንቲ ተራእየና 5 እተን ክልተ ከዓ ከክልተ ኣለወን ንኩለን ዝተዓወተለን ሰብሲ 9 ነጥቢ ጥራሕ ይዝሕዝ ሕጂ ክፈላለ ከም ዘይክእል ሞቶም ከይዶም ደለው ከዓ ካብቶም ብዙሕ ነጥቢ ዝሓዙ ከም ዘይምዃኖም መጠን በቃ ተረጋጊኡ ግዚኡ ጥራሕ እናሓለወ በታ ሓርሸነ ከዓ ከምቲ ትማሊ ዝጠቐስናዮ እንታይ ናይልና ነርና ድኻማት ክገብረሉ ይኽእል እዩ ቀጻለ ሃዲሙ ውዒሉ ሃዲሙ ኩሉ ከዓ ዘጥፍኦ ፀዓት ከዓ ብዙሕ እዩ ድሓር እሱ ነቲ መድረክ ነቲ ነጥቢ ክረኽቦ ከሎ ብከምኡ ዓይነት መንገዲ እናረኸቦ በዓልቲ ዲቦጋሻ ከዓ ሙሉ መዓልቲ ብጋንቶኦም ተሓቂፎም ተሓፂሮም ንፋስ ከይተሃርሙ ውዒሎም ኣብቲ መወዳእታ ከዓ እቲ ዝለምድዎ ዓይነት ኣብ ዓቕብ ዝግበር ሽኳን በሎ ከምኡ ገይሮም ከዓ ነቲ ነጥቢ ብቕልል ዝበለ ይረኽቦ ኣለዉ ናወድእና ክደክድ ከሎ ስቴጅ ክደክም ኢልና ነርና ማርቲነስ ነዚ ፈሊጡ ሎማዓንቲ ክዕርፍ መሪፁ ይዕሪፉ ፅባሕ እውን ዕረፍቲ ኣለዎ ብድሕሪ ፅባሕ ማልያ ክወስድ ድዩ ኣይወስድን ንሕና እውን ዓብ ስራሕ ኣለና ማለት እዩ ንሰማዕትና ዝግባእ ሓበሬታ ክንህብ ማለት እዩ ኣንፈት ተርእየሉ እዩ እታ ድሕሪ ዕረፍቲ ዘላ ማለት እዩ መድረክ ፅቡቅ ኣቤል ኣብኣ ከለካ እታ ናይ መወዳእታ ተውህብ ናይ ነጥቢ ጥራሕ ድያ ናይ ዓቐበት ነይርዋ ድዩ ከዓ ንእግረ መንገዲ ኣብ መወዳእታ ናይ ዓቐበት ነጥቢ ኣይነበሮን ሰለስተን ተናይ ዓቐበት ኣብ መንጎ እየን ነይረን ኣብ 72 ኪሎ ሜትር ኣብ 86.6 ኪሎ ሜትር እታ ናይ መወዳእታ ካታጎሪ 2 ዝሃብዋ ናይ ብሓቂ ይግባእ እዩ 2.9 ኪሎ ሜትር ኮይና 10.2% ዝነበራ ኣብ 116.6 ኪሎ ሜትር ነይራሳ ብድሕሪኡ ግን ዓቐበት ነይሩ እዩ ካታጎራይዝ ኣይገበርዎን እምበር ዓቐበት ነይሩ እዩ እንተሪእናዮ ዋላ ዝመጥቃዕቲ ዝወሰድሉ ቦታታት ኣብ ዓቐበት እዩ ነይሩ ቲሙለንሲ ልክዕ መጥቃዕቲ ወሲዱ ድሕሪ ገለ ቁርባ እቲ ተር ዓቐበት መፅኡ ኣብኡ ነቲ ግዜና ግፋያ ከይዱ ፈሊጡ ዓይነታ ቦታ ከምኣ ገይሩ ግን እቲ ዓቐበት ካታጎራይዝ ዝኾነ ዓቐበት ኣይኮነን እተን ካታጎራይዝ ዝኾና ግን ሰለስቲአን ነይረን ኣቐዲመን ነይረን ካብ ድሕሪኡ ከም ጎልጎል ይቁፀር ተሪእካ እውን ጎልጎል ይፍቲ ቅርፂ ክትሪኦ ከለካ ነጥቢ ሰንጥራሐን ነይረን ናይ ነጥቢ መፈላለይቲ እያ ነይራ ናይ ነጥቢ መፈላለይቲ ካይ ትብላን ኢኻ ሕጂ ሎማዓንቲ ካልእ ዝተፈልዩ ሰባት ዝኣተውዋ ናብ ናይ ማልያ ይኹን ኣብ ናይ ነጥቢ ፍልልይ ክመፅእ ኣይከኣለን ፅቡቅ ኣቤል ንቕፅል ኣለና ኣብ ናይ ነጥቢ ካብ ናይ ዓቐበት ማልያ ኣብ ናይ ነጥቢ ማልያ ክንሰግር ኢና ኣብ ናይ ነጥቢ ከዓ ሎማዓንቲ ቫንደርፑል እዩ ለውጢ ምፅኢ ዘሎ ከመይ እቲ ነጥቢ ከመይ ተታሒዙ ኣሎ ኣብኡ ከለካ ተናኽፉ ሕጂ እቲ ነጥቢ ዋላስኻ ከምዚ ርኢኻዮ ዘለኻ እንታይ እዩ ጆናታን ሚላን 251 ኢሉ ጠጠው ኢሉ ኣሎ ማለት እዩ ወላ ሓንቲ ይመልአን ሎማዓንቲ ታዲ ቦጋቻር ከዓ 223 ኣሎ ኣብ መንጎም 28 ነጥቢ ጥራሕ ይፍልይ ቫንደርፑል ግን ሎማዓንቲ በታ ዝገበራ ማለት እዩ 169 ቢንያም 210 ከዓ ቫንደርፑል 20 ዝወሰደ 190 ነይሩ 210 ኣሎ ቫንደርፑል ኣብ ሳልሳይ ደረጃ እዩ ዘሎ 210 ቫንደርፑል ሕጂ كان ميلان بتادي بوكاشا طرح ديكونسي فاندربولون سقات كون قريب له مالتينا نبلدلنا حجي نمنتاي قديما بينا 199 الى ساغيريو تيميرلرون 150 አለው بعد فينجر 195 تيوم قال 190 99 99 በላይ ይኸይደሎ ስለዚህ
እሳቶም ኣዝዮም ድሒሮም ከም ምህላው መጠን እዚ ዝመጽእ ዘሎ መድረኻት ከዓ ሓድሽ ገጽን ወይ ከዓ ብዙሕ ማልሲ ሓድሽ ነገራት እናረኣናሉ ንኸይድ ከም ምዃኑ እንታይ ኢና ሕጂ ንብል ሓደ ነገር እዩ ዝርዳእና ኣብዚ እቶም ተወዳደርቲ ኣብዛ ማልያ ኮይኖም ዘለዉ ብቐንዱ ሰለስተ እዮም እቶም ቅድሚት ዘለዉ ካብ 210 ክሳብ 251 ዘለዉ ንኣብነት ክልተ ናይ ጎልጎል መድረኻት ኣለዋ 50 ዝወሃበን ኣበን ሓንቲ ተዓዊቱ ቫንደርፑልሲ ታማልያ ክደና ክእል እዩ ብቕልል ዝበለ ማለት እዩ ታዲ ቦቋጫ ከዓ ኣብ ናይ 30 ዝወሃቦ መድረኽ ስለ ዝመፀ ዘሎ ሓንቲ ተዓዊቱን ታማልያ ክደና ክእል እዚኦም ሲ በቃ ብሓንቲ ብሓደ ፍጻመ እውን ክቕይሩ ዝኽእሉ ተቓደምቲ ስለ ዝኾኑ ጽቡቕ ኣለኻ እንኳ ዓልዓልከያ እዛ ነጥቢ እዚኣ ኣብዛ ማልያ እዚኣ ናይ ምግልባጥ ተኽእሎ ሕጂ ዝያዳ እናበሰለን እናጸበቐን ከይዱ ኣሎ ጽቡቕ ኣቤል ኣብ ናይ ግዜ ከምዚ ንሪኦ ዘለና ምልውዋጥ ኣብ ናይ ሄሊ ረኺብና ኣለና ምክንያቱ ሮድሪገዝ ናይ ብሓቂ በዚ ሎሚ ዝገበሮ ኣብ ናይ ጻዕዳ ማልያን ኣብ ናይ ግዜ ብጫ ማልያን ምስ በንሄልዮም ምልውዋጥ ኣርዮም ካልእ ከም ዘለወይ ዘሎ ኣብ ግዜ ዘለና ስክፍታ ወይ ኣብ ግዜ ዘሎ ለውጢ ከመይ ክመጽእ እዩ ናይ ብጫ ማልያ ተነኺፍና ከምኡውን እታ ናይ መንእሰያት ዘሎ ለውጢ ተዓዘብትና መግለጺ ትኽክል ሕጂ እንታይ ደያ እዚኣ ሳንዲ ሓወይ በማዓንትሲ ብሬካዊ ምስ ገበሩ ብዝሕዝ ዘለዎም ተቓደምቲ ስለ ዝኾኑ ድሓር ከዓ ነፍሲ ወከፍ ፍጻመ ክትቋፀሮ ከዓ ዝኽእል ኣይኮነን ምክንያቱ ከምዚ ኣብ ስታድዮም ኩሉ ንሓድሕድካ እናተረኣኻ ዝፅወት ውድድር ኣይኮነን መን ከይድሎን ኣይከደን ከምዚታት ክመልኦ ባህርያዊ እዩ እምበር ከም ዓብ ነገር ኮይኑ ኣይኮነን ኣብ ቅድሚት ነይሩ ተዝኸውን ብዓብዪ ሕጂ ናብዚ ውድድር እንታይ እዩ እቲ ዝሕጉሰካ ነገር ቲም ሬድዮ ስለ ዘሎ በቲ ሬድዮ ገይሮም ኩሉ ነፍሲ ወከፍ ደቂቕ ነገራት ደሎ ይሕብሩ ስለ ዝኾኑ እዩ እቲ ዘቕልሎ እምበር ግድን ክመልቆካ ግድን እዩ ሕጂ ሮድሪገዝ መዓንቲ መሊእዎም ሰርፕራይዝ ገይርዎም ከማን 1826 ቤንሄል ከዓ 1841 ኮይኖም ተሻዒና 10 ተሰሪዖም ኣለዉ ግን ዋላ ንሶም ካብቶም ኣብ ቅድሚኦም ዘለዉ በዓል ጆሃንሰን በዓል ጋል ሮግሊች ገለሲ እሶም 12 እቲ ኦሌ ከዓ 9 ሊፖዊዝ ከዓ 7 ቪንጊጋር 4 እዮም ተፈኒቶም ዘለዉ እቲ ሰከንድ ክንዲዚ ደቂቕ ኢና ንብል ዘለና ማለት እዩ ክንዲዚ ደቂቕ ፍልሊ ናሃለዎም ኮሎስ 18 እውን ዘኽርዕ ኮይኑ ዘይኮነ ግን ኩሉ ግዜ ዋላ ኣብ ቶፕ 10 ርአ ሕጂ ክሳብቲ ታሕቲ ወሪዶም ክሳብ ዋላ ኣብ ቶፕ 10 ተገዲሶም ከም ዝሰርሕሉ ሲ ከም ቲም ተሰሪዖም ክዝውሩ ከለዉ ኢኤፍ ዝረኣናዮም ዋላ ኣብ ጻዕዳ ይኹን ዋላ ኣብ ቢጫ ማልያ ግን ሮድሪገዝ ሎማዓንቲ ካብታ ዝተባራበረላ መድረኽ ጀሚሩ ክሳብ ሕጂ ኣብ ዝሓለፈ ገሊፅናዮ ስለ ዘለና ደቂሱ ቀኒዩ ኢልና ቀጻሊ ጭፍጭፎ ኢና ቀኒና ግን ሰብዚ ካብታ ዝተባራበረላ ጀሚሩ ኣብ ነፍሲ ወከፍ ግዜ ካምባክ ናገበረ ይመጽእ ኣሎ ንቕድሚት ገጹ እናመፀ ይመጽእ ኣሎ እዚኣ ምስ ቤንሄሊ ኣብ ናይ ደረጃ ለውጢ ጥራሕ ስለ ዝኾነት ግን ነቲ ዓቢ ውድድር ነቲ ማልያ ናይ ማልያ ደረጃ ዝጸልዎ ኮይኑ ኣይስማዕና 18 ደቂቕ ኣዝዩ ርሒቑ ኣሎ ጽቡቕ ኣቤል ዋላ ደኣ ናይ ጋንታ ብድሕሪ ኩሉ ዝስራዕ ይኹን እምበር ቪዝማት ማሊ ኣብ ዘለዓልናዮ ትመጽእ ከም ዘላ ኤሜሬትስ የኢ ጠቒስና ነርና ኣብ ናይ ሎሚ ግን ካብ ቫንኣርትን ኣብ ቅድሚት ብዘርኣዩና ኣደናቒ ቁሩብ ከመይ ረኺብካዮም ኣማሒሾሞ ኸማን ልዕሊ ትነበረ ናይ 13 ናብ 1651 ኣደይቦሞ ብዛዕባ እዛ ጋንታ ውጥናን ሓሳባን ናይ ሎሚ ከመይ ረኺብካዮ ሕጂ መድረኽ ኢሎም ከም ዝወፁ ኮይኑ ዝተረዳእኒ ንዓይ መድረኽ ኢሎም መፅኦም ግን ኣብቲ ኣብኡ ንእግረ መንገዶም ከዓ እቲ ናይ ጋንታ ተዋሒሱ ማለት እዩ እሱ እውን ቀሊል ኣይኮነን ማለሲ በል ሓምሻይ ድስራዕ ግን ቀሊል ኣይኮነን ዋላ ከም ጋንታ ቀዳሚት ወፂኣ ተባሂላ ስቴጅ ትድይብያ ሙሉኦም እቶም ተቓደምትስ ኣብ ስቴጅ ደይቦም እዮም ሽልማቶም ዝወስዱ ብዓብዪ ከዓ ኣብቲ ሽልማት ከዓ እንታይ ኣሎ እታ ትምውል ትካል ጥራሕ ዘይኮነሲ ዋላ እታ ትካል ሃገር ኣለዎ ነፍሲ ወከፈንሲ እንናተን ነን ባንዴረአን ሃገረንሲ ይውክላ እንተን ጋንታታት
ክንዲ ዝኾኑ ተቃደምቲ ሓዛ ወላ ገለ ሓዛስ እሱን ትርጉም ኣለዎ ምክንያቱ ኣብ ንእስ ወከፍ ውድድር ተርኢናዮ ሓደ ተቃዳማይ እንተኣ ተዓዊቱ እንታይ ሃገሩ ንብል ጋንትኡ ንብል ኩሉ ነገር ሕጂሳተን ከዓ መስርዕ እቲ መስርዕ ቀሊል መስርዕ ነይቕናዮ ማለት ኣይኮነን ግን UAE ግን ንዕኡ ኣቓልቦ ብዙሕ ሓያበትሉ እንደላ ኣዋይ ትዋደር እንደላ ስለዚ ከምዚ ዝበልናዮ ግን 16:51 ከዓ ሕጂ 18 በፂሕ ነይሩኒ 16:51 ከዓ ተተኣምን ስለዝኾነ ሕጂ ናብቲ ካልእ ቀመማት እያ ክትኣቱ እምበር ነቲ ናይ ጋንታ ተገዲሳ ከም ሓደ ዓብ ነገር ሒዛ ክትሰርሓሉ እያ ኣይብልን ግን ስቴጅ ዋሓዳ ኮይኑ ስማዓካ እታ ጋንታ ስቴጅ እዩ ደሸግራ ዘሎ ሓደ ሓንቲ ናይ ሳይሞን ጥራሕ የላቶም ካልኦት ጋንታታት ግን 5 ዝበፅሓ ኣለዋ 3-2 ገለ ከምኡ እናበለ ስለዝኸይድ ዘሎ ሕጂ እሳ ስቴጅ ዘድልያ ኮይኑ ይርዳእኒ ኣብቲ ካልእ ውድድራት ኣብ ዝሎማዓንቲ ብዝረኣናዮ ማለት እዩ ንኽፍተን እንተዘይኮይኑስ ዳርጋ ዋላ እሱ ክሕተት ከሎ ታዲቦ ቋጫ እንታይ ኢሉ ተወዲኡ ዲሞ ሕጂ ምሰሎስ ኖኖ ኣብ ቀጻሊ ብዘሎሲ 4 እንዲ ፍልሊ ዘሎስ ሕጂ እሱ ከዓ ናይ ዮናስ ቪንጋር ተዋዳር ንደልዩ ንመቐረት ንሰማዕትና ሕጂ ክርዶም ደሊ መቐረት ናይ ዝውድድር ከዓ እሱ እዩ ዝዓበየ ሽልማት ብጫ ማልያ እዩ ብታሪክ ዋላ እንተርኢናዮ ብታሪክ ይዝውስነ ዘሎም ክንደይ ግዜ ወሲድካ ኣሎ ኩሉ እምበር ወሲዱ ፈልጥ ዮናስ ቪንጋር ግን ሕጂ ነዚ ውድድር እዚ ከመቅሮን ከፀብቆን ዝኽእል እቲ ተዋዳራይ ብድሕሪ ዘሎ እምበር ናይ ታዲቦ ቋጫ ብቕዓት ዝበለፀን ዘተኣማምንን ብቕዓት ከም ዘሎ ርኢና ኢና ከም ጋንታ እውን ኣብቲ ንዕኡ ዘገድስ ነገር ንኽሰርሕ ታ ጋንታ ስክፍታ ዘለዋ ኮይና ኣይቀረበት እንደላ ኣብዚ ዝሓተትካ እንተኮይና ኣብ ናይ ጋንታ ውድድር እንተደኣ ኮይኑ ግን ብዙሕ ሕጂ እውን ንዕኡ ቀቢፃ ዝገድፎ ተኮይኑ ስማዓካ ጽቡቕ ኣቤል ነዚ ናይ ሎሚ መበል 15 መድረኽ ኢና ዝሓዝናዮ ኣብዚ ክኣክል ይኽእል እዩ ኣብ ናይ ዝመፅእ መድረኽ ንተዓዘብትና ንምክታል ክጥዕሞም መላሊ ይግበረና እሞ ክንዛዝም هو ሕጂ ኣብ ዝመፅእ እንታይ ዘሎ እቲ መደብ ፅባሕ ዕረፍቲ ኣብታ ብድሕሪኣ ዘላ ግን እንታይ ኢና ንረኽባ ኣብ ርቡዕ 171.5 ኪሎ ሜትር ብሙሉኡ ጎልጎል እዩ ብሙሉእ እታ ውድድር እታ ዓቐበት ካበያ ክትጅምር ካብ 133.7 ምስ ሓለፈት እያ ክትጅምር ኣብ 112.4 ኪሎ ሜትር ናይ ኣብ መንጎ ዝወሃብ ናይ ነጥቢ ሽልማት ኣለዎም ናይ ነጥቢ ኣብኣ እንታይ እትብል ዘላ ሳዕጂ 57 ሜትር ብራኸ ይደለዋ ሳኽማን ዳርጋ ሲ ሌቨል እዮም ከኸድዎ ኩሉሲ ትሕት ዝበለ እዩ ኣብ መንጎ 142 ድበፅሕ ብርኽ ዝበለ ቦታታት ኣለዎ ካልእ ግን 230 ሜትር ኣላ ሓንቲ እቲ ካልእ ስኢሎም እዮም ከኸድዎ እዚ ሕጂ ብራኸ ኢልካ እውን ክትቆፅሮ ኣይትኽእልን ኢኻ 100 ገለ 52 ኢልካስ ታሕቲ እዩ ሕጂ መብዛሕትኡ ግዜ ከዓ እንታይ ከሸግሮም ንርኢ ኣለና እዞም ተቃደምቲ ሙቐት ናይ ክላይመት ችግር ንርኢ ኣለና ኣብ ርእሶም ማይ የፍስሱ በዚ እንግድዖም በረድ ዝመልአ ፕላስቲክ ይእትዉ ብዙሕ ሲስተም ክጥቀሙ ንሪኦም ኣለና ማይ ናብ ነብሶምን ብቀፃሊ እዮም ዝደፍኡ ደለው እዚ ሲ ሌቨል ከም ምዃኑ መጠን ከዓ ከምኡ ዓይነት ከጋጥም እዩ ስለዚ እዚኣ ሕጂ እንታይ ተርእየና ኣላ እዛ ናይ ሎማዓንቲ ኣብተን ናይ መወዳእታ ኣብቲ ናይ መወዳእታ 4 ኪሎ ሜትር እዩ ተሓፂሩ ተሪፉ ዘሎ እቲ ዓቐበት ግን እቲ ዓቐበት ሕጂ ተራ ዓቐበት ዘይኮነ መታን ጥዑይ ገይሩ ክርዳእና 115.7 ኪሎ ሜትር ካታጎሪ ከዓ HC እቲ ግራዳንት ረዕቆና ከዓ 8.8% እዩ 8.8 ክንድከልና ሕጂ ኣቕሊልና ንርአዮ እቲ 10% ተዕቀን ነይራ እንዳለው ግንቱ ሂቦማ እንታ ኮይና 2.5 ኪሎ ሜትር ሓፃር እያ ዝብሎም ሕጂ ኣብ ምንውሑን ኣብቲ ግራዳንት ናቱ ከዓ ኣብቲ ምቕናኑን ስለ ዝኾነ እቲ ካታጎራይ ዝገብርዎ ከቢድ ዓቐበት ይፅበዮም ኣሎ ብሃንደበት ኣብዛ ዓቐበት እዚ እናሓኮሩ ጥራሕ ናብ 1910 ብራኸ ክበፅሑ እዮም 1910 ሜትሮ ብራኸ ልዕል ፅፍሕ ባሕሪ ክበፅሑ እዮም ስለዚ HCU
እቲ ኣብዚ ጥራሕ 20 ነጥቢ ዝወሃብ ብሙሉ ብሓደ እንተመፅኦምኻ ኣብ ናይ ታዲ በጓጫ ኣብዚ ከምዚ ዓይነት ዓቐበታት እንታይ ክገብሮም ከም ዝኽእል ስለንፈልጥ ብውሕዱ እቲ ቢጫ ከም ዘለዎ ይከውን ዝመፅእ ፅልዋ ክህሉ ኢና ኢልና ኣይንግምትን ኣፍታ ናይ ነጠብጣብ ናይ ዓቐበት ወሃብ ማልያ ግን ለውጢ ክመፅእ ይኽእል እዩ ስለዚ እዛ ፀወታ እዚኣ ብፍላይ ኣብቲ ኣጋ መወዳእታ ክሓልፈና ይብሉን ብዝተኻልና መጠን ተተኸታቲልና ዝበለፀ እዩ ኣብዚኣ ከርእዩናዮም ተዋስኦ ዘርእዩላ መድረኽ እዚኣ በቃ ሓድሽ ነገር ትርእየላ ሓድሽ ገፃ ትርእየላ ናይ ታዲ በጓጫን ናይ ቪንጊጋርን ከዓ ዳርጋ ናብ ውሳነ ንበፅሓላ መድረኽ እያ እዚኣ ጽቡቕ ተንታኒ ብሽክለታ ኣቤል ሃፍቶም ብሽም ኩሎም ተኸታተልቲ ሲነማ ሰመረ ኣዜና ነመስግነካ ክቡራትና ዝህበና ዘሎ ትንታነ ኣቤል ሃፍቶም ብሽምኩም ኣመስጊነ ንስኹም እውን ሼር ላይክ ብምግባር ኣብ ኩሉ ከተብፅሕዎ ከምኡውን እቶም ሓደሽቲ ዝኾንኩም ሳብስክራይብ ብምግባር መደብኩም መደብ ሲነማ ሰመረ ኣብ ዝለዓለ ደረጃ ንምብፃሕ كنزخاخر نفوتو مدب بل 16 مدرخ ون بخمس عينت مستنتان عبيل كنراخبينا كساب شعوبن سلام